ሰላም ኣብ ርሑቕን ቀረባን ዘለኹም ኣሕዋት፣ ሰላም ኣምላኽ ብክርስቶስ የሱስ ምስ ኩላትኩም ይኹን። ሓውኹም ክብረት በረኸት እየ። ሎሚ ሓደ መልእኽቲ እየ ሒዘልኩም መጺአ ዘለኹ። እሱ ድማ ኣብ ውሽጠይ ዝቐነየ ሓሳብ ብዛዕባ ፍርሂ እዩ። ኣይትፍራህ ወይ ኣይትፍርሂ ዝብል ሓሳብ ኣለዎ። ብመሰረቱ ፍርሂ እንታይ ማለት እዩ ኢልና እንተ ደኣ ሓቲትና፣ ፍርሂ ማለት ብስግኣት ናይ ሓደ ነገር ኣብ ውሽጥኻ ዝፍጠር ዘይጽቡቕ፣ ሕማቕ፣ ካብ ቁጽጽርካ ወጻኢ ዝኾነ ስምዒት እዩ። ምናልባሽ እቲ ትፈርሆ ዘለኻ ነገር ድሮ ኣብ ባይታ ዘጋጠመ ነገር ክኸውን ይኽእል እዩ፣ ወይ ድማ ዘየጋጠመ ነገር ግን ኣብ ሓሳባትካ ኢማጂን ብዝገበርካዮ ትፈርሆ ዓይነት ፍርሂ እዩ። ሲምፕሊ ከም ኣብነት ክኾነና፣ እቲ ድሮ ኣብ ባይታ ዘጋጠመ እንብሎ ዘለና ነገር፣ ጎልያድ ኣብ ቅድሚ እስራኤላውያን ተገቲሩ ቃላት ብድዐ እንዳተዛረበ ንኹሉ ነቲ ሰራዊት ናይ እስራኤል ኣብ ትሕቲ ፍርሂ ከም ዝኣቱ ገይርዎ። እቲ ኣብ ሓሳባትና ንስእሎ ንብሎ ዘለና ድማ ኣብነት ክኾነና ናይ ዳዊት ኣብነት ክንወስድ ንኽእል ኢና። ይቕሬታ፣ ናይ ኢዮብ፣ ኢዮብ ኣብቲ ሳልሳይ ምዕራፍ ፍቕዲ 25 ክዛረብ ከሎ እንታይ ኢሉ ተዛሪቡ ኣሎ? እቲ ዝፈራሕክዎ ነገር መጺእኒ፣ እቲ ዝስቀቖ ዝነበርኩ ኸኣ ወሪድኒ ኢሉ። ድሮ እቲ ነገር እቲ ኣብ ህይወቱ ከይመጸ ከሎ፣ ኢዮብ ግን ኣብ ምንታይ ይነብር ነይሩ? ኣብ ስቅቕታን ኣብ ፍርህን ይነብር ነይሩ። እንተ ደኣ ሓሚመ፣ ንብረተይ እንተ ደኣ ተዘሪፉ፣ ደቀይ ከምዚ ክኾኑ ይኽእሉ እዮም ዝብል፣ I don't know፣ ካብ ምንታይ ክኸውን ይኽእል፣ ነገር ግን ኣብ ስቅቕታ እዩ ዝነብር ነይሩ። ስለዚ እቲ ፍርሂ እንብሎ ዘለና ድሮ ብዘጋጠመ ክኸውን ይኽእል እዩ፣ ወይ ድማ ኣብ ሓሳባትና ኢማጂን ብዝገበርናዮ ነገር ክንፈርህ ንኽእል ኢና ማለት እዩ። ዮሃንስ ብዛዕባ ፍርሂ ክዛረብ ከሎ ኣብቲ ቀዳማይ መልእኽቱ ምዕራፍ 4 ፍቕዲ 18 እንታይ ኢሉ ኣሎ? ፍርሂ ስቓይ እያ ተምጽእ ኢልዎ። ፍርሂ ቀሊል ጸላኢ ኣይኮነን። ብዛዕባ ዝኾነ ነገር ኣብ ውሽጥኻ ፍርሂ ኣለካ እንተ ደኣ ኮይኑ፣ ብኻልእ ኣዘራርባ ኣብ ምንታይ ኢኻ ትነብር ዘለኻ? ኣብ ስቓይ ኢኻ ትነብር ዘለኻ። ብዘይ ዝኾነ ኣሉታዊ ዝኾነ ሳዕቤን ድማ ኣይገድፈካን እዩ ፍርሂ። ፍርሂ ኣብ ስጋኻ ሳዕቤን ኣለዎ፣ ኣብ ኣእምሮኻ ሳዕቤን ኣለዎ፣ ኣብ መንፈሳዊ ጉዕዞ ናይ ህይወትካ ድማ ሳዕቤን ኣለዎ። ኣብ ስጋና ሳዕቤኑ ማለት ቀጻሊ ዝኾነ ብዛዕባ ሓደ ነገር ንፈርህ እንተ ደኣ ኮይንና፣ እቲ ናትና ኢሚዩን ሲስተም ወይ ንሕማም ናይ ምክልኻል ዓቕምና ንዕኡ ስለ ዘዳኸሞ ልብና ንሓደጋ ይቃላዕ። Which is cardiovascular damage እንብሎ ናይ ወቕዒ ልቢ ከጋጥመና ይኽእል እዩ። ካልእ እዚ ጋስትሮኢንተስቲናል ኣልሰር ዝበሃል ናይ ከስዐ ኣልሰር እውን ከጋጥመና ይኽእል እዩ። ናይ ምፍራይ ዓቕምና፣ ፈርቲሊቲ ናትና ይጎድል። ዝኸፍአ ድማ ቅድመ ግዜና ክንመውት ንኽእል ኢና። እዚ ፕሪማቹር ዴት እንብሎ ኣብ ፍርሂ ትነብር እንተ ደኣ ኮይንካ። ኣብቲ ኣእምሮና ድማ ሜሞሪ ናትና ብጣዕሚ ይቕንስ። ናይ ምዝካር ዓቕምኻ፣ ኢንፎርሜሽን ወይ ሓበሬታ ናይ ምምዝጋብ ዓቕምኻ ንዕኡ እውን እንዳበልዖ እንዳዳኸሞ እዩ ዝኸይድ። ኣብ መንፈሳዊ ጉዕዞና ድማ ሳዕቤኑ ኣብ ክንዲ በቲ ሓቂ ዝኾነ ቃል ኣምላኽ ንገዛእ ርእስኻ ተቐይዳ ከም ትገብር ክንዲ ትገብራ፣ እቲ ንስኻ ትፈርሆ ዘለኻ ንሱ ይመልከካ እሞ ምእታውካን ምውጻእካን ብኡ ይኸውን። ካብ ፍርሂ ተበጊስካ ትውስኖም ውሳኔታት ድማ ብጣዕሚ ሓደገኛ እዮም ዝኾኑ መብዛሕትኡ ግዜ። ስለዚ ሳዕቤኑ ብጣዕሚ ሓደገኛ እዩ። እዚ ስለ ዝኾነ እዩ ድማ እግዚኣብሔር ተደጋጋሚ ብቓሉ ነንመዓልቲ ዝኸውን ቃል ዝበና፣ ኣይትፍርሁ፣ ኣይትፍርሁ፣ ኣይትፍርሁ። ንመን ክንፈርህ ከም ዝግብኣና ብንጹር ኣቐሚጥልና ኣሎ። ሃሌሉያ። ነቲ ነፍስን ስጋን ቀቲሉ ኣብ ገሃነም ከእቱ ዝኽእል ንዑ ፍርህዎ እምበር ኢሉ። ነቲ ንስጋ ቀቲሉ ንመንፈስና ወላ ሓንቲ ክገብር ዘይክእል ክንፈርሆ እግዚኣብሔር ኣይደልየናን እዩ ማለት እዩ። ኣምላኽ ብነገር ኩሉ ዝተመስገነ ይኹን። ፍርሂ ክልተ ዓይነት ፍርሂ እዩ ዘሎ። ምድራዊ ወይ ስጋዊ ፍርሂ ዝበሃል ኣሎ። እቲ ካልኣይ ድማ ኣምላኻዊ ወይ ድማ ሰማያዊ ፍርሂ። ኣብ ትሕቲ እዚ ኣምላኻዊ ወይ ሰማያዊ ፍርሂ እንብሎ ዘለና ድማ ክልተ ዓይነት ፍርሂ እዩ ዘሎ። ቅኑዕ ዝኾነ ኣምላኻዊ ፍርሂ፣ እቲ ካልኣይ ድማ ዘይቅኑዕ ኣምላኻዊ ፍርሂ። እቲ ቅኑዕ እንብሎ ዘለና ልክዕ ናይ እግዚኣብሔር መንነት ተረዲእካ ንኣምላኽ ዘለካ ፍርሂ ክኸውን ከሎ፣ እቲ ዘይቅኑዕ ግን ዝንቡዕ ዝኾነ ኢሜጅ ወይ ስእሊ ናይ ኣምላኽ ሒዝካ ንኣምላኽ ዘለካ ፍርሂ እዩ። እዚ ኣብ ምንታይ ኢና ንምድቦ? ምስቲ ቀዳማይ፣ ምስቲ ምድራዊ ወይ ስጋዊ ፍርሂ ኢና ንምድቦ። እዚ ኣብ ምንታይ እዩ ዘንብረካ? ኣብ ስቓይ ትነብር። በቃ ኩሉ ግዜ ዘይባትኽ ስቓይ ኣለካ ማለት እዩ። ኣብ ትሕቲ እዚ ምድራዊ ፍርሂ ንብሎ ዘለና ገለ ነጥብታት ኣብዚ ዘርዚረ ኣለኹ። ገለገሊኡ ሰብ ናይ ሞት ፍርሂ ኣብ ውሽጡ ኣለዎ። ናይ ሞት ፍርሂ ተደጋጋሚ ዝኾነ ኣብ ውሽጡ ናይ ሞት ፍርሂ፣ ገሊኡ ሓሚሙ ከይመውት ኢሉ ዝፈርህ ሰብ ኣሎ። Which is example ክኾነና ኣብ ፋሚሊ ገለ ሰብ ብዲያቤትስ ወይ ብሽኮርያ ዝሞተ ኣሎ እንተ ደኣ ኮይኑ፣ ብሕማም ሽኮር ወይ ደም ብዝሒ ወይ ለምፂ ሕማም ዝተፈላለዩ ማለት ብሄረዲት ወይ ብዘርኢ ክሓልፉ ዝኽእሉ ዓይነት ሕማማት ኣብቲ ወለዶ ኣሎ እንተ ደኣ ኮይኑ፣ ዝኾነ ዓይነት ተርእዮታት ኣብ ስግኡ ክመፁ ከሎ ምስ ምንታይ ዝተሓሕዞ? ምስቲ ናይ ወለዶ እዩ ዝተሓሕዞ። ስቅቕት ኣለዎ፣ ስቓይ ኣለዎ ኣብ ውሽጡ። ኣቦይ ብኸምኡ ዓይነት ሞይቱ ክብል ይኽእል እዩ። ኣሞይ፣ ሓትነይ፣ እዚ ዓይነት ነገራት ኣብቲ ፋሚሊ ይጸንሕ እሞ ነቲ ሰብ ኣብ ምንታይ የንብሮ? ኣብ ዘይባትኽ ቀጻሊ ዝኾነ ናይ ፍርሂ ናይ ስቓይ ህይወት ከም ዝነብር ይገብሮ። እዚ ኣብ ትሕቲ ምንታይ ኢና ነትዎ? ናይ ሞት ፍርሂ። በቃ ክትመውት ኢኻ፣ ከምዚ ክትከውን ኢኻ፣ ክትሓምም ኢኻ፣ እንተሓሚምካ ከምዚ ክትከውን ኢኻ ዝብሉ እዚኣቶም ኣብ ፍርሂ የንብርዎ። ገሊኡ ሰብ ናይ ዘይምምርዓው ፍርሂ ዘጥቅዖ ሰብ ድማ ኣሎ። ኣብ ኩሉ ኣብ ኣዋልድ ክኸውን ይኽእል እዩ፣ ኣብ ኣወዳት ብፍላይ ድማ ኣብ ኣዋልድ ዕድመይ ከይዱ ከምዚ ኮይኑ ግዜ ሓሊፉ ምርዓው ዶ ይኸውን፣ ከምዚ ጎደሎ ኣለኒ፣ ከምዚ ዝብሉ ናብ ገዛእ ርእስኻ ኣጠሚቶም ኣብ ፍርሂ ከም ትነብር ዝገብሩኻ ድማ ኣለዉ። ብዙሕ ሰብ ኣብ ፍርሂ ዝነብር ኣሎ። ይምርዓው ዶ ይኸውን፣ መዛኖይ ተመርዖም፣ በዓል ገለ ተመርዖም፣ ኣነ ግን ኣይተመርዓኹን ዝብል ኣብ ፍርሂ ይሸሞ ነቲ ሰብ። ስቓይ ኣለዎ። ሳዕቤኑ ድማ ከምቲ ዝበልናዮ ሓደገኛ እዩ ማለት እዩ። ገሊኡ ሰብ ዝተመርዓወ ድማ ከይፋታሕ ዝፈርሕ ኣሎ። ብፍላይ ተደጋጋሚ ኣብቲ ዓሌት ወይ ኣብ ስድርኡ ናይ ፍትሕ ነገር ዘጋጥም ነይሩ እንተ ደኣ ኮይኑ፣ ወላ ኣብ ቤተ ክርስቲያን ኣብ ኣመንቲ እየ ዝብል ዘለኹ፣ ፍርሂ፣ fear of divorce፣ ከይፋታሕ ዝፈርህ ሰብ ኣሎ። ገሊኡ ድማ ተመሪዑ ን2-3 ዓመት ከይወለደ እንተ ደኣ ጸኒሑ፣ እምበር ዶኸ ይወልድ ዶ ይኸውን? ብፍላይ ድማ ከምቲ ዝበልናዮ ተደጋጋሚ ናይ ዘይምውላድ ኣብቲ ዓሌት ኣሎ እንተ ደኣ ኮይኑ፣ ነዚ ሰብ እዚ ኣብ ምንታይ የንብሮ? ኣብ ፍርህን ኣብ ስቅቕታን የንብሮ ማለት እዩ። እቲ ናይ ሓደጋ ዝበልናዮ ሓደጋ ብጣዕሚ ሓደገኛ ዝኾነ መልእኽቲ ኣለዎ። ገሊኡ ኣብ ማኪና ምስ ተሰቐለ ዝፈርህ ሰብ ኣሎ። ዝኾነ ሓደጋ ከይጋጥሞ፣ ከይመውት፣ ገለ ነገር ከይጋጥሞ፣ ኣብ ነፈርቲ ክስቀሉ ከለዉ ዝፈርሁ ሰባት ኣለዉ። ከቢድ ዝኾነ ፍርህ ዘለዎ፣ እንዳተሸቑረሩ፣ እንዳተሰቀቑ ዝኸዱ ሰባት ኣለዉ። እዚ ድማ ንባዕሉ ሳዕቤን ኣለዎ ማለት እዩ። ናይ ማእሰርቲ ፍርሂ፣ ብፍላይ እቲ ትነብረሉ ቦታ ንመንፈሳውነት ዘይፍቀድ እንተ ደኣ ኮይኑ ድማ፣ ከይትእሰር ብጣዕሚ እንዳፈራሕካ ትነብር፣ ኣብ ስቅቕታ የንብረካ ማለት እዩ። ናይ ስራሕ ምስኣን ፍርሂ ኣሎ፣ ወይ ድማ እናሰራሕካ ካብ ሓደ ትካል ከይትስጎግ ኣብ ስቅቕታ ድማ ምንባር ኣሎ። እናፈራሕካ ትነብር፣ ይሰጉኑ ዶ ይኹኑ፣ ገለ ዶ ይጋጥመኒ ይኸውን እናበልካ። ገሊኡ ድማ ናይ ኣጋንንቲ ፍርሂ ዝፈርህ ሰብ ኣሎ። ሮንግ ዝኾነ ምርዳእ ብዛዕባ ኣጋንንቲ ሒዙ፣ ኤቭሪ ነገራት፣ ኩሉ ዘጋጥም ነገራት ምስ ኣጋንንቲ እናተሓሓዘ ኣብ ስቅቕታን ኣብ ፍርህን ዝነብር ሰብ ድማ ኣሎ። ናይ ስርቂ ፍርሂ ድማ ኣሎ። ካብ ሓደ ቦታ፣ ካብቲ ትነብረሉ ቦታ፣ ካብ ገዛኻ ብስራሕ ድዩ ብዝኾነ መገሻ ምስ ተንቀሳቐስካ፣ ቤትካ ከይዝረፍ፣ ንብረትካ ከይዝረፍ፣ ኣብ ከምዚ ዓይነት ስቅቕታ ተንተሓልፈን መዓልታት ካብ ቤትካ ሪሕቕካሲ ኣብ ስቓይ ተሕልፈን ማለት እዩ፣ ገለ ነገር ከይጋጥመካ። መወዳእታ ናይ ቢዝነስ ፍርሂ፣ ኣብ ቢዝነስ ዘሎ ሰብ ድማ ክሳራ ከይጋጥሞ፣ ከይኸስር ድማ ኣብ ስቅቕታን ኣብ ፍርህን ከይደቀሰ ዝሓድር፣ ኣእምሮ ዘይዕርፍ፣ ሰትል ዘይገብር ሰብ ድማ ኣሎ። ካብዚኣቶም ብምሉኦም ግን እግዚኣብሔር ንኸይንፈርህ ተደጋጋሚ ይምዕደና እዩ። ምኽንያቱ ሳዕቤኖም ሓደገኛ ስለ ዝኾነ፣ እግዚኣብሔር ብዘይካ ንዕኡ፣ ንዕኡ ከማን በቲ ቅኑዕ ምርዳእ ኣምላኻዊ ፍልጠትና እናዓበየ ኸይዱ፣ በቲ ቅኑዕ ኣምላኻዊ ፍልጠት ንኣምላኽ ከም ኣምላኽነቱ፣ ንኣምላኽ ከም ኣባታውነቱ ባላንስ ብዝኾነ መገዲ ንኣምላኽ ፈሊጥናዮ፣ ንኣምላኽ ክንፈርሆ እግዚኣብሔር ንዑ ጥራይ ክንፈርሆ እዩ ዝደልየና። እቲ ቅኑዕ ዝኾነ ኣምልኾ ድማ እዚ እዩ። ኣብዚ መልእኽቲ እዚ ድማ ነዚ ኢና ክንርኢ ብመሰረት ቃል ኣምላኽ። ሃሌሉያ። ነቲ ክንፈርሆ ዝግብኣና ክንፈርሆ፣ ነቲ ክንፈርሆ ዘይግብኣና ድማ ብኸመይ ኢና ካብዚ ጸቕጢ እዚ ሓራ ንወጽእ ብመሰረት ቃል ኣምላኽ ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ሓደ ዝገርመኒ ነገር ኣሎ። ኣምላኽሲ እንታይ ውሕስነት ስለ ዘዳለወልና እዩ ኣይትፍርሁ ዝብለና ተደጋጋሚ? ተደጋጋሚ። ኣብ ብዙሕ ስብከታት ሰሚዕና ክንከውን ንኽእል ኢና። መጽሓፍ ቅዱስ ከባቢ 350 ዝኸውን ኣይትፍራህ ዝብል ጥቕስታት ኣሎ ክብሉ ሰሚዐ ኣለኹ ብዙሕ ግዜ። ነንመዓልቲ ዝኸውን ማለት እዩ። ዋይ እንታይ ነገር ውሕስነት ስለ ዘዳለወልካ እግዚኣብሔር ግን ኣይትፍራህ ዝብለካ? ንኣብነት ካብ ስራሐይ ናብ ገዛ ክምለስ ከለኹ ኣብ ሓደ ጎደና ክበጽሕ ከለኹ ተደጋጋሚ ናይ ዘረፋ ወይ ናይ ስርቂ ዝኾነ ፈተነታት ብገለ ሰባት ተኻይደለይ እንተ ደኣ ኮይኑ፣ እሞ ኸዓ ካብቲ ነገር እቲ ኣምሊጠ ኣለኹ ንበል፣ ከይደ ንፖሊስ እንተ ደኣ ሓቢረ፣ እቶም ዝሓበርክዎም ፖሊስ ጸገም የለን፣ ኣጆኻ ኣይትፍራህ፣ ኪድ ኩሉ ደሓን እዩ እንተ ደኣ ኢሎምኒ፣ ካብዚ ፍርሂ እዚ ክገላገል ኣይክእልን እየ። ምኽንያቱ ገለ ውሕስነት ክገብሩለይ ኣለዎም። እቲ ኣነ ዝጽበዮ ውሕስነት ወይ እቶም ንዓይ ዝከታተሉኒ ዘለዉ ሰባት ተኸታቲሎም እቶም ፖሊስ ኣብ ትሕቲ ቀይዲ ከእትዎም ክኽእሉ ኣለዎም። እንተዘይኮይኑ ኸዓ እቲ ከባቢ ገለ ሓለዋ ክግበረሉ ክኽእል ኣለዎ። እዚ ነገር እዚ ክሳዕ ዘይተገብረሉ ግን ኣነ ካብቲ ዝፈርሆን ዝስቀቖን ዘለኹ ሓራ ክወጽእ ኣይክእልን እየ። እቲ ኣነ ዝጽበዮ ዘለኹ ውሕስነት እንተ ደኣ ገይሮምለይ ግን፣ እቶም ሰባት ኣብ ትሕቲ ቀይዲ እንተ ኣትዮም ወይ ድማ እቲ ከባቢ ሓለዋ እንተ ደኣ ተገይሩሉ ግን፣ ካብ ስርሐይ ክወጽእ ከለኹ፣ ናብ ቤተይ ክምለስ ከለኹ ዝስቀቖን ዝፈርሖን ነገር የብለይን። ባዕሉ እቲ ፍርሂ እንታይ ገይሩ ኣሎ? በኒኑ ከይዱ ኣሎ። ምኽንያቱ ዝሪኦን ዝጭብጦን ነገር ለውጢ ተገይሩ ኣሎ። ሰብ ብዓቕሙ ከምዚ ዓይነት ውሕስነት ክገብር ካብ ከኣለ፣ እቲ ሰማይን ምድርን ዝፈጠረ ኣምላኽ፣ እቲ ኩሉ ዝኽእል ኣምላኽ ደኣ ክንደይ ኣብሊጹ ውሕስነት ክገብረልና ዘይክእል? እንታይ ውሕስነት ስለ ዘዳለወልና ኢኸ ኣይትፍርሁ ኢልና ዘሎ? እግዚኣብሔር ኣምላኽ ዝተመስገነ ይኹን። ኣብቲ ዝመጽእ መልእኽቲ ክንቅጽሎ ኢና። እዚ ሓሳብ እዚ፣ ነዚ ውሕስነት እዚ ክንሪኦ ኢና። ጠንቂ ናይ ፍርሂ እንታይ ምዃኑ ክንርኢ ኢና። ብኸመይ ካብ ፍርሂ ንገላገል ብመሰረት ቃል ኣምላኽ ድማ ሼር ክንገብር ኢና። ክሳዕ ሽዑ እግዚኣብሔር ኣዕዚዙ ይባርኽኩም። ብጎይታ ብየሱስ ክርስቶስ ኣዝየ እየ ዘፍቅረኩም። ሻሎም፣ ንበረኸት ኩኑ።